ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ስለ ሓዳር ሕጽር ዝበለት ዛንታ ሒዘልኩም ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ክብለኩም ሰናይ ምክትታል። ተዘይተጋግየ ቅድሚ 7 ዓመት ነበረ። ዓርከይ ኩሉ ነገር ኣማሊኡ ንኽምርዖ ንድሕሪት ቆላሕ እንትብል ዝደልያ ጓል ዝሰኣነ ተስፋ ቆሪጹ እናተጎተተ ክድብሮ ጀመረ። ምስ ብዙሓት ሰባት ግዜኡ ምሕላፍ መዓልታዊ ተግባሩ ገበሮ። ንጓል ኣንስተይቲ ክብሪ ዘይብሉ ኾነ። ሓደ መዓልቲ ከምቲ ተለመደ ኣብ መንገዲ ዓርሳ ዘዋደቐት ጓል ረኣየ። ንበይና ትኸይድ ነበረት። እናፈጠነት እያ ትኸይድ። መንገዲ እንትትገብር ናብ ካልኦት ኣይትርኢን። ግዘ ከሕልፈላ በለ። ንሱ ዝለመደ ከምዚ እዩ። ግዘ ከሕልፈለን ንደቂ ኣንስትዮ ይምነየን። ግዘ ከሕልፈላ ኢሉ ናይ መኪንኡ መሽኮቲ ከፊቱ ንዕ ከፋንወኪ እንትብላ ቆላሕ ኢላ ጽቡቕ መኪንኡ ክትርኢ እውን ፍቓደኛ ኣይነበረትን። ንነብሳ ዘይሓለወት ብሓንቲ ጓል ስለ ዝተነዓቐ ሓሪቑ መኪንኡ ጠጠው ኣቢሉ እውን ብእግሩ ተኸተላ። ገጽ ኣይሃበቶን። በዚ ተግባራ ሓሪቑ ትኣትወሉ ገዛ ሪኡ ተመለሰ። ስለ ዝነዓቐቶ ድቃስ ስኢኑ ሓደረ። ኣብ ቁርሲ ሰዓት ብሓደ ንሰርሖ ቢዝነስ ስለ ዝነበረና ተራኺብና ኣዋጊዕና። በዓልቲ ሓዳር ክትኸውን ከም እትኽእል ተዛሪበዮ። በዓል ገዝኣ እድለኛ እዩ በለኒ። እዚ ንምርግጋጽ መዓልትታት ኣይወሰደሉን። ተኸቲልዋ ኸይዱ። በዓልቲ ሓዳር ዘይምዃና ኣረጋገጸ። ስራሕ ቦታኣ ፈሊጡ ሰላም ከልኣ። ብዝኣተወቶ እናኣተወ ብዝወጸቶ እናኸደ ስለ ናታ ብዙሕ ነገር ፈለጠ። እታ ጓል ቀላል ኣይነበረትን። ኣመና ኣድኪማቶ፣ ንዓመታት ኣድኪማቶ። ኣብ መወዳእታ ግና ተሳኽዐሉ ይመስል። ክቀራረቡ ጀሚሮም። ግና ዋላ ከምኡ ኮይኑ ናይ ልባ ክትዛረቦ ክትቀርቦ ኣይከኣለትን። እታ ጓል ዶክተር እያ፣ ጀማሪት ዶክተር። ብስርሓ ተመስገነትን ንስርሓ መኽበሪትን ካብ ምዃና ዝተለዓለ ምስ ሕሙማት ወረፋ ሒዙ ከም ሕሙም ኮይኑ ረኺብዋ ይፈልጥ እዩ። ናብ ትሰርሐሉ ናብ ገዝኣ እናኸደ ናይ ሕቶ ፍቕሩ ከቕርበላ ጀመረ። ድሕሪ ብዙሕ ጻዕሪ ቀሪባቶ። ንሱ ብብዙሓት ኣጓላት ተስፋ ዝቖረጸ ስለ ዝኾነ ንዓኣ ቀሪቡ ኣንዒቑዋ፣ ኣዋሪድዋ ክኸይድ ደልዩ ቀረባ። ግን ኣይተሳኽዐሉን። ሓደ መዓልቲ ናብ ኢዱ ከእትዋ ሓሰበ፣ ኣይተሳኽዐሉን። ብሓይሊ ከም ዝስዕራ ኣሚኑ ዓራት ሒዙ ኣስትዩ ክደፍራ ሓሰበ። ግና ሕዚ እውን ክሳኽዐሉ ኣይከኣለን። እዚ ግድን ክገብሮ ኣለኒ ኢሉ ክደፍራ ፈተነ። ዘጋጠሞ ግና ዘይተጸበዮ ነገር እዩ። ደንጊጹ ጠጠው በለ። እታ ጓል ድንግል ነበረት። ብኸመይ ከምዚ ይኸውን? ዩኒቨርሲቲ ተማሂራ፣ ስራሕ ሰሪሓ፣ ከምዚ ዝበለ ጽባቐ ሃልይዋ፣ ብኸመይ ክሳብ ሕዚ ድንግል ኮይና? ክኣምኖ ከቢድዎ። ግና ዋላ ምእማን ይኽበዶ እምበር፣ እቲ ሓቂ ግን እዚ እዩ። ንሱ ከምተን ዝፈልጠን ኣጓላት ኣይኮነትን። ክብራ ዝሸንደወት ኣይኮነትን። ይቕሬታ ሓቲቱ ምንም እንተይገበራ ገዝኣ ኣብጽሓ። ኣብ ሰሙን ሽማግለ ልኢኹ መርዓ ተገይሩ ተመርዓዉ። ንሱ G+3 ገዛ ዘለዎ፣ መኪና ዘለዎ፣ ብሃፍቲ ተትረፍረፈ ሰብ እዩ። ኩሉ ነገር ኣማልአላ። ናይ ግሊ ቢዝነስ ክኸፍተላ ሓሰበ። ግና ሓደ ነገር ሓተታ። ስርሓ ክተቋርጽ፣ ምስ ሕሙማት ምቅላስ ንኽተቋርጽ ጠየቓ። ደቂ ኣንስትዮ ከምዚ ሕቶ እንትሕተታ እንታይ ከም ዝምለሳ ይፍለጥ እዩ። ምላሻ ሕራይ ኣይነበረን። ደቂ ኣንስትዮ እናቀያየረ ዝሓድር ዝነበረ ቤት መስተ እንተብዝሕ ንጸልኦ ዘሕርቐና ዝነበረ ዓርክና ነዛ ጓል ባርያ ኮይኑ ናብ ናይ ቀደም ባህሪኡ ተመሊሱ ኣገረመና። እታ ጓል ግና ዝተመሃርኩ ሕሙማን ንምሕካም እየ፣ እዚ ስራሕ ምቁራጽ ህልናይ ኣይፈቕደለይን ኢላቶ። በዚ ሓሳባ እውን ተሰማምዐ። ንስራሕ ወፂኡ ብዙሕ ግዘ እንትጸንሕ ኣብ ልዕሊኣ ዝነበሮ ምትእምማን ፍሉይ እዩ። ኣብ ሕዚ ውላድ ወሊዶም ዘቐንዕ ናብራ ይመርሑ ኣለዉ። ስርሖም ተሳኽዐ እዩ። እዛ ንብዙሓት መድሓኒት ዝኾነት ጓል ጽቡቕ ስራሕ ከፊልዋ እዩ። ኣብ ህይወታ ተኻሒሳ ናይ ግሊ ሆስፒታል ንምኽፋት ትቀራረበላ። ዓቕሊ ዝሓትት ዋላ እንተኾነ ጥንካረኣ ኣርያ ንፍዕቲ ምዃና ኣረጋጊጻትሉ እያ። ንዓና እውን ተስፋ ኮይናትና። ብዙሕ ግዘ ጓላት ከም ዘይኽእላ፣ ጥቕሚ ከም ዝደልያ፣ ብግዝያዊ ነገር ከም ዝተለላ ኢና ንፈልጥ፣ ንዛረብ እውን። ንዓና ግና ጽቡቕ ትምህርቲ ሂባትና። በዚ ህይወት ኣነ ብዙሕ ነገር ተማሂረ። ልክዕ ከም ዓርከይ ደቂ ኣንስትዮ ብዝሓለፋ ቁጽሪ ኣንሶላ ንምቕላዕ ዝጽዕር፣ ንባዕለይ ግዘ ዘይነበረኒ፣ ብናይ ሰባት ኣውያት ውሽጢ ንባዕለይ ዝረክብ ሰብ እየ ነይረ። ናይ ዓርከይ ናይ ህይወት ምስኻዕ ግና ንናተይ ህይወት እውን ቀይርዎ። ናብ ባዕለይ ንኽርኢ ሓዳር ካብ ላዕሊ ዝወሃበካ ውህብቶ ምዃኑ፣ ግዘ እንተህልወኒ ጥራሕ ዘይኮነ፣ ህይወተይ ክህባ ዝግብአኒ ጓል ሄዋን ከም እተድልየኒ ተረዲአ። ንመጀመርታ ግዘ ከም ዓርከይ ጠጠው ኢለ ክሓስብ ከም ዘለኒ ካብ ዓርከይ ተማሂረ። ብዙሕ ዝደኸምኩሉ፣ ብዙሕ ዝገበርኩሉ ናይ ንእስነት ህይወተይ ተይተበላሸወ፣ ኣብ ሕዚ ከስተኻኽሎ ከም ዘለኒ ኣሚነ። እዛ ጓል ማለተይ ናይ ዓርከይ በዓልቲ ቤቱ፣ ንዓርከይ ጥራሕ ኣይኮነትን መድሓኒት ኮይናቶ። ንናተይ ህይወት ንምዕራይ እውን ናይ ባዕላ መንገዲ ተጠቒማ ኣምሂራትኒ እያ። እዚ ነገር ከመይ እዩ ክትብሉኒ ትኾኑ ኢኹም። ንሳ ኣመርዕያትኒ። ኣነ ጠጠው ኢለ ዓሊላ ከም ተመርዕዖም ዝወዓልኩ፣ ንሳ እውን ንዓይ የማን ኢድ ኮይናትኒ። ተኣምና ናይ ቀረባ ሰብ ንዓይ ኣመርዕያትኒ። ሰብ ንኽኸውን፣ ስለ ህይወት ንኽሓስብ፣ ሓዳረይ ንኸኽብር መርኣያ ኮይና ጽቡቕ ሓዳር ንኽምስርት ጌራትኒ። ሕዚ ዓርከይን በዓልቲ ቤቱን ኣነን ሰበይተይን ናይዚ ቤተሰብ ጥራሕ ኣይኮናን። ብዙሕ ሰብ ዝመሃረልና፣ ሓዳርና ብጽቡቕ ንመርሕ፣ ኣብነት ናይ ሰባት ንኸውን ኢና። ናይ ኣርባዕቴና ዛንታ ሓደ መጽሓፍ ክጸሓፈልና ዝኽእል ለባማት ሰባት ኮይንና ኣለና። ሰባት ኣብ ጎንኻ ክህልዉ ይኽእሉ እዮም። ሓቀኛታት ሰባት ኣብ ጎንኻ ክህልዉ ግና እቲ ዝበለጸ እዩ። ሓቀኛ ሰባት ናባኻ እንትመጹ ሓዳር ይባረኽ እዩ፣ ቤተሰብ ትምስርት። ናተይን ናይ ዓርከይን ህይወት ብኸምዚ እንተዘየብቅዕ ነይሩ፣ ናይ ብዙሓት ደቂ ኣንስትዮ ኣሕዋትና ህይወት ክበላሾ ነይሩ፣ ናይ ብዙሓት ሓዳር ክፈርስ ነይሩ፣ ወይ እውን ንሕና ብህይወት ኣይምሃለናን ነይርና። ምኽንያቱ ብሕማም መተጠቓዕና ነይርና። ግና ሓደ ሓደ ሰባት ናብ ህይወትና ጠቐምቲ ኮይኖም ይመጹ። ዝተበላሸወ ህይወትና ንምዕራይ፣ ዝተጎድአ ልብና ንምሕዳሽ ክመጹልና ይኽእሉ። ሕዚ ኣነን ዓርከይን ብህይወትና ኣመና ሕጉሳት ኢና። ተመዓራረየ ናብራ ኣምላኽ ሂቡና እዩ። ትምኒተይ ንኹሉ ሰብ ከምዚ ዓይነት ሓዳር ንኽህልዎ እዩ። ናተይን ናይ ዓርከይን ናይ ህይወት ዛንታ ብኸምዚ ኣካፊለኩም። ስለ ዘዳመጽኩምኒ ድማ ክብረት ይሃበለይ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ብምግባር፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ክሳብ መወዳእታ ምሳና ስለ ዝጸናሕኩም ክብረት ይሃበልና። ብቐጻሊ ብኻሊእ ቪድዮ ብኻሊእ ዛንታ ክሳብ ንራኸብ ሰሰናይ ንኹላትና። የቐንየለይ።